ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ መፍቀርቲ ቅድስተ ቅዱሳን ድንግል ማርያም ደቂ ዓዶም ንቅዱሳን ፍጹም ናይ ክርስቶስ ሰላምታ ከመይ ኣለኹም? ከመይ ትኾኑ? ከመይ ትቕንዩ? ባርከት ሰላምን ረድኤትን ፍቅርን ናይ እግዚአብሔር ምስ ኩላትና ህዝበ ክርስቲያን ክኾን እናትምንኹ ናይ ሎም መዓልቲ ድማ ኣርእስቲ ትምህርትና ምኩራብ ዝብል ክንርኢ ኢና። ባርከስ ቅዱስ እግዚአብሔር ኣምላኽና ሎም መዓልቲ እውን ናይ ኩሉ መዓልቲ ኣበሳና ሓጢኣትና ከይተፀዋፀበ ነዛ ቅድስቲ መዓልቲ ፈልዩ ክንመሃርን ክንመዓድን ስሙ ኣልዒልና ድማ ኸዓኒ እናፀዋዕና ብስሙ ክንዛረብ ብስሙ ክንምህር ስለ ዝፈቐደልና እግዚአብሔር ኣምላኽ ዝኸበረን ዝተመስገነን ይኹን። ከምኡውን ሎም መዓልቲ ምስጢሩን ጥበቡን ክገልፀልና ኣብ ማእከልና ተረኺቡ ድማ ኸዓኒ ትምህርቲ ክህበና እግዚአብሔር ኣምላኽ ቅዱስ ፈቃዱ ይኹን። ባርከስ ሎም መዓልቲ ምኩራብ ዝብል ክኸውን ትምህርትና ምኩራብ ዝብል ሳልሳይ ሰሙን ናይዚ ዘለናዮ ጾም ኣርብዓ እዩ ማለት እዩ። ሳልሳይ ሰሙን ካብዛ ፅባሕ ሰንበት ዘላ ሳልሰይቲ ሰሙን ምኩራብ ተባሂሉ ይፅዋዕ። ምኩራብ ዝብል ኣስተምህሮ ካበይ ዝመፀ እዩ ወይ እንታይ እዩ? ምኩራብ ቤተክርስትያንና እንታይ ኢላ ትምህሮም? እንታይ ኢላ ትፅውዖ? ጎይታ ኸ እንታይ ገይሩ ኣብዛ ሰንበት እዚኣ? እንታይ እዩ ሰሪሑ? ስለዚ ኩሉ ነገር ክንፈልጦ ስለ ዝግባአና ዘይተረዳእና ድማ ክንሓትት ስለ ዘለና ብውሽጢ ይኹን ብደገ ብቴሌፎናት ደው ኢልኩም ሕቶታት ንዝሓተትኩምኒ በዚ ከቕርቦ ይኽእል ንዝኾነ ዓይነት ሕቶ ድማ ክትሓትዩ ዘለኩም። ስለዚ ናይዛ ዘለና ሳልሰይቲ ሰሙን ምኩራብ ተባሂሉ ይፅዋዕ፣ ናይዚ ዓብይ ጾም ማለት እዩ። እዚ ስም እዚ ካብ ወንጌል ዝወፀ እዩ። ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ናብ ምኩራብ ኣይሁድ ኣትዩ ቃል ሃይማኖት ወይ ድማ ቃል እምነት ማለት እዩ። ሃይማኖት ንብዙሕ ሰብ ስለ ክሳይ ዝኸውን ዘሎ ዕንቅፋት ዝኸውን ዘሎ እዚ ሃይማኖት ዝብል ቃል ሃይማኖት እናተባህለ ዝፅዋዕ ዘሎ እምነት ማለት እዩ። ብግእዝ ኮይኑ እዩ። ብዛዕባ ሃይማኖት ስፍሕ ዝበለ ካብ መዓልቲ ኣርእስቲ ትምህርትና ክኸውን ክንመሃረሉ ንፍትን ኢና ማለት እዩ። ሃይማኖት እምነት ማለት እዩ። ስለዚ ጎይታ ናብ ምኩራብ ኣይሁድ ምስ ኣተወ እንታይ ምሂርዎም? ቃል ሃይማኖት ምሂርዎም፣ ቃል እምነት መሃረ ማለት እዩ። ምኸሮም ድማ ጎይታና በለ ካብ መንግስቲ ዝበለፀ ምሕረት እደሊ ኣነ ጎይታ ሰንበቴ ቤት ኣቦይ ቤት ንግዲ ቤት ሸቀጥቲ ቤት ጓሓላሉ ኣይትግበርዋ ቤተይ ግና ቤት ጸሎት ክበሃል እዩ። እዚ ቃል ንዓና ዝምህረና እንታይ እዩ ማለት እዩ? መጀመርታ ምሕረት ካብ መስዋዕቲ ይበልፅ። ጾምና ምጽዋትና ጸሎትና እንተዘይ ሰመረ ብምሕረትን ብፍቅርን ኣብ ቅድሚ ኣምላኽ ዝተመልአ እንተዘይኮይኑ ሃራ ጳውሎስ ኣብ ቆሎሳይስ ይብል እዚ ኩሉ ዘይጠቅም እዩ። እቲ ኣካል ናይ ክርስቶስ ክኸውን ክንክእል ኣለና። ብደገና ጥራይ ዘይኮነ ሕጊ እነማለኦሲ ብውሽጥና እውን ሕግታት ክነማልእ ክንክእል ኣለና። ልብና ምስ ክርስቶስ እንታይ ክትክኸውን ኣለዋ? ክትተኣሳሰር ክትክእል ኣለዋ። ልብና ምስ ክርስቶስ ክትተኣሳሰር ክኽእል ኣለዎ። እግዚአብሔር ኣምላኽ ኩሉ ግዜ እንታይ እዩ ዝደሊ ማለት እዩ? ካባና ልብና እዩ ዝደልዮ። ወላ ኣብ ምሳሌስ እንታይ ኢሉ ኣሎ ንጉስ ሰሎሞን? ኣንታ ወደየ ልብኻ ሃበኒ። ምክንያቱ ኢድና እንተተቆርፀ ትነብር ዶ? እዋ። እግርና እንተተቆርፀ ትነብር ዶ? እዋ። ልብና ካብ ኣካልና እንተተፈለየት ክንነብር ኣይንኽእል ኢና። ስለዚ ንእግዚአብሔር ኣምላኽ ከዓኒ ብልብና ኢና ክንቀርቦ ዝግባአና፣ ልብና ኢና ክንህቦ ዝግባአና። ስለዚ ልብና ምስ ክርስቶስ እንታይ ክትከውን ክትክእል ኣለዋ? ክትተኣሳሰር ክትክእል ኣለዋ። ካልኣይ እምነት ብዘይ ግብሪ እንታይ እያ? ምውት እያ። ከምቲ ያዕቆብ ዝበሎ ሰብ ብግብሪ ይጸድቕ እምበር ብእምነት ጥራይ ኣይኮነን። ኣብርሃም ብእምነቱ ብግብሪ እዩ ዘረጋገፀ። ንሕና እውን እምነትና ብምሕረት ብምጽዋት ብሓገዝ ንድኻታት ክንገልጽ ኣለና። ንሕና ድማ ኸዓኒ እምነትና ብሓገዝ ንድኻታት ብምሃብ እቲ ኩሉ ስራሕ ጽድቂ ዘበለ ክንፍጽም ይግባአና ማለት እዩ። ንድኻታት ብምግላጽ ፍቅርና ብምግላጽ ምጽዋትና ብምሃብ ንድኻታት ክንገልጽ ይግባአና።
እቲ ሳልሳይ ድማ ቤት ኣምላኽ ቤት ጸሎት እዩ። ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ኣብ ቤት መቕደስ ሸየጥትን ለወጥትን ምስ ረኸበ ጭጉራፍ ገመድ ሰሪሑ ኣውፅኦም። እዚ ቤት ጸሎት ቤት መቕደስ ጥራይ ኣይኮነን፣ ነቲ ቤት መቕደስ ጥራይ ኣይኮነን፣ ልብና እውን እንታይ ማለት እዩ? ልብና እውን ቤት መቕደስ እዩ። ልብና ካብ ንግዲ ሓጢኣት፣ ካብ ክፉእ ሓሳባትን ካብ ቅንኢ ክንነጽህ ኣለና። ከምቲ መዝሙር ዳዊት ዝበሎ ቅንኣት ቤትካ በልዓኒ። ስለዚ ብልብና ክንቀንእ፣ ብልብና ምስ እግዚኣብሔር ክንሓስብ እዩ ዝግባአና። ብዛዕባ ቀርኔሌዎስ እውን ንባብ ንርኢ ኢና። ንሱ ጻድቕ ፍርሃት እግዚኣብሔር ዝነበሮ ምጽዋት ዝህብ ዘውትር ዝጽሊ ዝነበረ እዩ። ጾም እንተኾነ እውን ከምዚ ዝኣመሰለ ሂወት እዩ ዝደሊ ብፍቕሪ ማለት እዩ። ምስ እግዚኣብሔር ንድኻታትና መጽወትና ፍቕሪ እናሃብና ምስ ደቂ ሰባት እናተሓላለኻ ክኸውን እዩ ዝግባእ። ኣብ ሰሙን ምኩራብ ልብና ንክርስቶስ እንታይ ክንገብር ኣለና? ክንከፍት ክንክእል ኣለና። ምሕረት ካብ መስዋዕቲ ንምረፅ፣ እምነትና ብግብሪ ነርኢ፣ ቤት ኣምላኽናን ልብናን ብቕንኣት ነጽሪ ጎይታ ዝበሎ እዩ ማለት እዩ። እዚ ቤት መቕደስ ኣፍርስዎ እሞ ኣነ ኣብ ሳልሳይ መዓልቲ እንታይ ክገብሮ እየ? ከተንሶ እየ። እዚ ግን ብዛዕባ ሞቱን ትንሣኤኡን እዩ ዝዛረብ ዝነበረ እምበር ስለዚ ጾምና ናበይ ዝወስደና? ናብ ትንሣኤ እዩ ዝወስደና። እግዚአብሔር ኣብዚ ምኩራብ ሰሙን ልብና ክነጽሪ፣ እምነትና ብግብሪ ክነማልእ፣ ቤቱ ብቕንኣት ክንሕሉኻ ጸግኡ ይሃበና ማለት እዩ። ስለዚ ዓንተ ወይ ዝገለጽናያ እውን ኣብዚ እዋን እዚ ብብዝሒ ትለዓል ነይራ ንዓ ትንክፍ ከብላ መወዳእታ ማለት እዩ። እንታይ እዩ? ኣብርሃም ብእምነት ጥራይ ድሒኑ ንዝብሉ ወገናት ወይ ድማ ናይ እምነት ትካላት ዝነበሩ መልሲ ይወሃብ ነይሩ ማለት እዩ። ስለዚ ኣብርሃም ብእምነቱ ጥራይ ኣይኮነን ድሒኑ እንተላይ ብግብሪ ንወዱ ክሳብ ምስዋዕ ዘብጽሖ ናብ ከረን ደይቡሲ ግብሪ ዶ ኣይኮነን። ክሳብ ንእግዚኣብሔር ምስዓብ፣ ኣብ ድንኳናት ምስፋር፣ ሰበክሳግም ብምዃኑ ጥራይሲ ግብሪ እዩ። ንእግዚኣብሔር ንምድላይ ዝገበሮ ጻዕሪ ግብሪ እዩ፣ እምነት ጥራይ ኣይኮነን። ስለዚ መንፈስና እውን ብዘይ ግብሪ ሙት እያ መንፈስና ማለት እዩ። ከምቲ ስጋን ነፍስን ብሓንሳብ ተዋሂደን እንታይ ኮይነን ዘለዋ ሰብ ንበሃል ነፍሲ ካብ ስጋ ምስ ተፈለየት እታ ስጋ እንታይ ሙት እያ። ስለዚ ግብሪ እንተዘይብላ እታ እምነት ከዓኒ ሙት እያ ማለት እዩ። ፍጽምትስ ኣይኮነትን። ዋላ መልእኽቲ ጴጥሮስ ከምኡ ዝብለና እምነት ብዘይ ግብሪ ሙት እያ እናበለ እዩ ዝገልጻ ማለት እዩ። ስለዚ ብግብርና ኢና እንጸድቕ፣ ብእምነትና ጥራይ ኣይኮነን። ከም ብዙሕ ምሕረት ከዓ ንሱ ከዓኒ ነቲ ዘለና ጻዕርና እናርኣያ ከዓኒ እንታይ ገብረና? ምሕረት ይህበና ማለት እዩ። ስለዚ ግብሪ ክህልወና ክኽእል ኣለዎ ማለት እዩ። እምነት ጥራይ ዝበሃል የለን። ኩላትና ኣመንቲ ኢና። ግብሪ ተዘይብልና ግን ኩሉ ሰናይ ብምግባር ኢና መንግስቲ ኣምላኽ ንወርስ እምበር ጎይታ ጎይታ ጥራይ ዝብል መንግስቲ ኣምላኽ ከም ዘይወርሱን ኣብቲ መወዳእታ ብቃሉ እግዚኣብሔር ነጊርና እዩ። እተን 6 ቃላት ወንጌል ክንፍጽም ክንክእል ከም ዘለና እውን ነጊርና እዩ። ጠመየ ዶ ኣብልዕኩምኒ፣ ጸመየ ዶ ኣስቲኹምኒ ኢኹም፣ ዓሪቐ ዶ ከዲንኩምኒ ኢኹም፣ ተኣሲረ እግዚኣብሔር ይፍታሕካ ዶ ኢልኩምኒ ኢኹም፣ ሓሚመ ምሕረት ዶ ውርደልካ ኢልኩምኒ ኢኹም። እዝን ካልእን ብምባል ነቶም ናይ ኣቦይ ብሩኻት ቅድሚ ዓለም ዝተዳለወ መንግስተ ሰማይ ንዕውረሱ ይብሎም። ነቶም ሕጊ እግዚኣብሔር ዘይፈጸሙ ግን ንሰይጣንን ንሰራዊትን ዝተዳለወ እዩ ዝብሎም እምበር ንዓና ዝተዳለወ ሲኦል የለን። ጎይታ መንግስተ ሰማይ ንዓና ያዳሊልና ነይሩ። ስለዚ ነታ መንግስተ ሰማያት ክንወርስ እንተዳ ኮይና ግብሪ ክህልወና ክኽእል ኣለዎ። ብዘይ ግብሪ መንግስቲ ኣምላኽ ክንወርስ ኣይንኽእል ኢና። ስለዚ ጾምና ከዓኒ እንጾሞ ዘለና ማለት እዩ ብእምነት ጥራይ ኣይኮነን፣ ግብሪ እንኮላይ ካብ መኣዲ ተኸልኪልና ካብ ምግቢ ተኸልኪልና ንውዕሎ ዘለና እኮ ግብሪ እንኮላይ እዩ ማለት እዩ። ስለዚ እምነት
ንገብሮ ግብሪ እንታይ ዓወት ይበና ጽድቂ። ስለዚ ክንጸድቕ እንተዳ ኮይና ግብሪ ክህልወና ክኸላሉ ብዘይ ግብሪ ዝጸድቕ ሰብ የለን ማለት እዩ። ጽን ኢልኩም ስለ ዝሰማዕኩምኒ ኣብቲ ትገብሮ ጾም ጸሎትን እግዚአብሔር ጽን ኢሉ ይስማዓኩም። ጸሎትኩም ጾምኩም ድማ እግዚአብሔር ይስማዓኩም ይቀበለልኩም። ኣብ ዝመጽእ ብኻልእ ኣርእስቲ ክሳብ ንራኸብ ሰላም ወሰናይ ንዓኹም እናተመነኹ ፍቕሪ ቅዱሳን ፍቕሪ ኣዴና ቅድስት ቅዱሳን ድንግል ማርያም ምስ ኩላትና ህዝበ ክርስቲያን ይኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።